ዘይውዳእ ዝመስል ንውነና ዝኸለሎ ናብ ብኽያት ዝወስድ ቀታል ሰሓቕ ኣሎ። ነገራት ምግንዛብ ብዝመጽእ ሓስብና ንደልዮ ዘይኮነስ ዘድልየና ምፍላጥ እዩ ልቦና። ኣይ ንሕና ሰኣን ምስትውዓል ዘለና ዕድል፣ ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። ኣይ ንሕና ንሕፍንቲ ክንብል ቀፎ ነጥፍእ። ኣይ ንሕና ዘይረኣናዮ ክንቅበል ሽሻይና ንድፍእ። ንምዃኑ ኸ ኣሎ ድዩ ፍጹም ዕግበት? ንምዃኑ ኸ ኣሎ ድዩ ፍጹም ርኽበት? ንምዃኑ ኸ ኣሎ ድዩ ፍጹም ደስታ? ምምስጋን እምበር ዘለካ ምዕዛዝ፣ ጸጋኻ ምፍላጥ ብሕልና ምእዛዝ፣ ምጥባብ እምበር ሓጎስካ ምፍታን፣ ኣብ ኢድካ ዘሎ ብልብኻ ምፍቃድ። ሰላማት ስገሚና። ግርማ ሓወይ፣ ከመይ ሓዲርካ? ኣምላኽ ይመስገን። ከመይ ሓዲርኪ? ኣተሲእካ ድየ? ኖ፣ ኖ። ቀቲሩ እንዲ ሕጂ ዳ። ኣነ ኸዓ ሰብ ታክሲ ትድቅሱን ኢኹም ኢለ እንደ ብለይቲ ደዊለልካ። እቲ እኮ ንሕና ኮይንና እምበሪ ስደተኛ ዶ ክድቅስ ይግብኦ ኢልኪ ኢኺ? ብዝኾነ ከመይ? ሎሚ ነጻ ዶ ትኸውን? እወ፣ እወ። ስራሕ ድሉው ኣለኹ እምበር ሕጂ ዳ። ክልተ ሰለስተ ዝብጻሕ ቦታ ኣለዋኒ። ክሕዘካ እየ። ጸገም የለን። ስራሕ እንዲ ደስ እናበለኒ እምበር። እሞ ድሕሪ ፍርቂ ሰዓት ገዛ ትመጸኒ? ሓራይ፣ ሓራይ ስገም ሓፍተይ። ስለዚ ምስ በጻሕኩ ክድውለልኪ እሞ። በቃ እሺ፣ ከምኡ ግበር ግርማ ሓወይ። ሓራይ፣ ሓራይ ስገም ሓፍተይ። ቻው፣ በል መጻ። ቻው፣ ቻው። ቻው፣ ቻው። ውዳእ ዝመስል ውነና ዝኸለሎ ናብ ብኽያት ዝወስድ ቀታል ሰሓቕ ኣሎ። ነገራት ምግንዛብ ብዝመጽእ ሓስብና ንደልዮ ዘይኮነ። ማሓይ። ስገም ሓፍቲ። ሰላም ድዩ? ኣማን። ከመይ ሓዲርኪ? ከመይ ቀኒኻ? ከመይ ቀኒኻ? ደሓን ዲኻ? ሰላም? ኣምላኽ ይመስገን። ከመይ ኮንኪ? ሰላም። ከመይ እንዲ? እግዚኣብሔር ስድራ ይመስገን። ከመይ? ደሓን እዮም። ዘለና ዕድል ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። እዛ መዓልቲ ዳ ብፍሽኽታ ጀሚርክያ። ፍሽኽ ትብል መዓልቲ እስከ ግበረልና። ኣሜን ግርማ ሓወይ። ክትከውን እያ። ሎሚ ኣብ ዕራርቦ ከም ብሓድሽ ክውለድ እየ። ናይ ቁዘማ ዘመነ ህይወተይ ሎሚ ምሸት ከብቅዕ እዩ። እንዳሰሓቕኩ ከዓ ምንባር ክጅምር እየ። ተሃዊኸ ዘለኹ። በሊ ዘየቋርጽ ተራእዩ ዘይጠፍእ ሰሓቕካ ይግበረልኪ። ኣሜን ግርማ ሓወይ። ኣድራሻና ናበይ ምዃኑ እዩ? ቅዱስ ገብርኤል ቤተክርስትያን ትፈልጦ እንዲኻ? ገብርኤል ብስራታዊ። ቅዳሴ ኣሎ ድዩ? ጻዕድቕን ኢለ። ቅዳሴ ጻዕዲኻ እዩ ዝእቶ ኢልካዮ። ልቢ ተነጻሂ እምበር። እንሱስ ሓቅኺ። ልቢ እዩ ክነጽህ ዘለዎ። ውሽጥና ገፈጥ መፈጥ መሊኡ ከሎ ግዳምና ግን። ሎሚ ዓቢ ጉዳይ ስለ ዘለኒ ጸሎተይ ከዕርግ እየ ዝኸይድ ዘለኹ። የእዛነይ ድምጺ ብስራት ዝሰምዓሉ ዕለት እዩ። ኣብ ኣጋ ግዜ እታ ዘይትዓርብ ጸሓየይ ክትበርቕ እያ። ዋው፣ ደስ ዘብል ነገር እምበር። እምነት ሓይሊ እዩ። ነቲ ክኾነልካ ትደልዮ ብጸሎት ከምኡ ክትገብሮ ካብ ምህቃን ዝዓቢ ጽቡቕ ነገር የለን። ኢማኩልያ ዘኪርክኒ። እንታይ ኢኻ ኢማኩሊ? ኢማኩሊ ኤሊባጊዛ ሩዋንዳዊት ጓል ኣንስተይቲ እያ። ኣብቲ ጸበብ እዋን ዝለዓለ ተስፋ ትውንን። ብጸሎት ትነቅሕ። ነቲ ክትገብሮ ትደሊ ወይ ክትበጽሖ ትደሊ ብጸሎት ክውን ከም ትገብሮ ኣሚና ትጽሊ። ካብ ኩሉ ግን ንምሕረት ቅልጥፍቲ። ከመይ ደኣ ክሳዕ ክንድኡ? ዝከኣል ዛንታ ኣብ ነፍሲ ወከፍ ኣፍሪቃዊ ስድራ ቤት ክበጽሕ ምተመነኹ። ኣበይ እሞ? ንስኻ እምበር ብኸመይ በጻሕካዮ እባ? ዛንታ ህይወታን ሓፈሽኡ ኸኣ ንዛንታ ህልቂት ሩዋንዳን ዝሓቖፈት መጽሓፍ ብመምህር ፍቕሪ ርኣያን ኣብ ትግርኛ ተተርጒማ ኣላ። ጋዜጠኛ ወይኒ ሱሌማን እውን ኣብ ሬድዮ ኤረና ተሪኻታ ኣላ። እሞ እዞም ኩሎም ኣመንቲ ዓድና ውሒዶምናስ ክብለካ ኣይትጽበየኒ። ዛንታ ኢማኩሊ ግን ክፈልጥ ምደለኹ። በሊ፣ ቤተ ክርስቲያን በጺሕና ኣለና። ኢማኩሊ ኣብዚ መኪና ገዲፍክያ ኺዲ። ጸሎት እባ ምደገፈትኒ። ዘይማላእካ ንዓኻስ ግርማ ሓወይ፣ ኣብ ጸሎት ከኣ ትሕግዘኒ። ብዛዕባ ምንታይ ክጽሊ ከም ዘለኒ ከይፈለጥኩ ተኸይደ ከመስግን ዝግብኣኒ ከይማርር። ኣነሲ ብዝያዳ ክጸንሓኪ። ከይደ በል በቃ፣ መጻኹ። ሓራይ እስኪ። ኦኬ፣ ኣለኹ፣ ጽበይኪ። ዘድልየና ምፍላጥ እዩ ልቦና። ኣይ ንሕና ሰኣን ምስትውዓል ዘለና ዕድል። ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። ኣይ ንሕና ንሕፍንቲ ክንብል ቀፎ ነጥፍእ። ኣይ ንሕና ዘይረኣናዮ ክንቅበል ሽሻይና ንድፍእ። ንምዃኑ ኸ ኣሎ ድዩ ፍጹም ዕግበት? ንምዃኑ ኸ ኣሎ ድዩ ፍጹም ርኽበት? ንምዃኑ ኸ ኣሎ ድዩ ፍጹም ደስታ? ምምስጋን እምበር ዘለካ ምእዛዝ፣ ጸጋኻ ምፍላጥ ብሕልና ምእዛዝ፣ ምጥባብ እምበር ሓጎስካ ምፍታን፣ ኣብ ኢድካ ዘሎ ብልብኻ ምፍቃድ። ስገም ሓፍተይ፣ መጽሓፍ ስለ ዝሓዝኩ ዘይተረዳእኒ፣ ዋላ ቀልጢፍኪ ኢኺ ደኣ። ሂዳ ኣብ ቤት ሰላም ሰላም ክትዝረግ። ኣብ መንጎ ጸሎት ደቀይ ተራእዮም። ኣቦይን ኣደይን ኣብ ቅድመይ ተገቲሮም መዋረዲትና ዝብሉኒ ዘለዉ ኮይኑ ተሰሚዑኒ። ጸሎት ዝኸውን ትብዓት ስኢነ። ኢማኩሉ ኸ ኣይዘከርክያን? ንሕድገት ቅልጥፍቲ ዝበልካዮ ዘኪረ። ግን ክጽሊ ድየ መጺአ ዋላ ክዝክር ድንግርግር እኮ ኢሉኒ። ከምኡ ኣጋጣሚታት ኣሎ። ሓንሳብ ሓሳብ ነብስና ዘይንመልከሉ፣ ሓሳባትና ምእካብ ዝኣብየና እዋን ኣሎ። ባህርያዊ እዩ። ኣብቲ ፈለማ እኮ ጽቡቕ እየ ጀሚረ። ሓይልና እኮ ምጅማር ዘይኮነ፣ ኣብ ምቕጻል እዩ ዝፍለጥ። ሃንደበት ምጽእ ኣፍሪሁኒ። ውሽጠይ ጃጅዩ። ርዒደ። መንፈሰይ ዝርግርግ ኢሉ። ኣነስ ወደይ። ስለዚ ክትጽልይሉ ዝመጻኺ ዕላማ? እንታይ ደኣ ሰንቢድኪ? እዋ፣ ብዛዕባ ምንታይ ክትጽሊ ከም ዝመጻኹ ነጊረካ ድየ? ኣይነገርከንን። ግን እግዚኣብሔር ንሃገርናን ህዝብናን ካብዚ ወሪድዎ ዘሎ ኣደራዕ ከገላግል፣ ሰላም ናይ ሓዳርኪ ክሕልወልኪ። እዋ። ንገዛ ኢና ሓቂ? እወ፣ ዝማልኦ ወረቓቕቲ ኣለኒ። ኣይክንድንጉን ኢና። ዘይውዳእ ዝመስል ውነና ዝኸለሎ ናብ ብኽያት ዝወስድ ቀታል ሳሕቕ ኣሎ። ነገራት ምግንዛብ ብዝመጽእ ስድራኸ? ሄሎ በየነ፣ ከመይ ሓዲርካ? እግዚኣብሔር ይመስገን። እወ፣ ዘኪረዮ ኣለኹ። እወ፣ ክማልኦ እየ። ናቱ ዳ ባዕሉ ይፈልጥ። በቃ እሺ፣ ሓራይ መጻኹ። ኣይድንጉን እየ። እሺ፣ ቻው። ይቕሬታ ለማ ሓወይ። ጸገም የለን፣ ጉዳይ እንዲ። ሄሎ ፀሃየ። ኣምላኽ ይመስገን፣ ከመይ ሓዲርካ? እወ፣ ደዊሉለይ ጸኒሑ በየነ። ነጊሩኒ ኣሎ። እሺ፣ ሓራይ፣ ሓራይ፣ በቃ ኣብኡ የራኽበና። ይቕሬታ ግርማዊ ሓወይ፣ ይቕሬታ ዳ ኣብዚሐልካ እምበር። እዛ ይቕሬታ ምስ በዝሐትሲ፣ ሳጓይ ከይትኸውን ከረጋግጽ ሓሲበ። ብዝኾነ፣ ይቕሬታ መረስረሲ ልቢ እንዲ። ኣብ ኩሉ ህይወትና ክነዘውትሮ እዩ ዝግባእ። ኣብ ዕርክነት፣ ሕውነት፣ ስራሕና፣ ብቐንዱ ግን ኣብ ሓዳርና። እዋእ። ክትዋጋእ ግን? ሎሚ ዓቢ ጉዳይ ዘለኪ ኢኺ ትመስሊ። ዓቢ ጉዳይ ጥራይ? ዋኒን ውሽጠይ ዝፍጸመሉ ዕለት እዩ። ገዛ እቶ ከይብለካ ሰዓት ኣኺሉ። እንታይ ከማልኣልካ? ቡን፣ ሻሂ? ኣይ፣ ዋላ ሓንቲ ይውስኽኒ። ጉዳይኪ ግን መጨበጢ ስኢነሉ ኣለኹ። ጉዳየይሲ ደሓን። ዳሕራይ እንዳኸድና ከዕልለካ እየ። ሓራይ፣ ሓራይ እስኪ ሓፍቲ። መጻኹ። ሓራይ እስኪ። ውዳእ ዝመስል ውነና ዝኸለሎ ናብ ብኽያት ዝወስድ ቀታል ሳሕቕ ኣሎ። ነገራት ምግንዛብ ብዝመጽእ ሓሲብና ንደልዮ ዘይኮነስ ዘድልየና ምፍላጥ እዩ ልቦና። ደው ደቢለካ ከም ገለ እንዲ ዘይሰልጠካ እቲ ገዛ። ናተይ ዶ ጥራይ ትብሊ? ዓለም ብዓቢኡ ደው ኢላ ጽንዕቲ ኮይኑ ተሰሚዕኒ። ንዓይ ክትጽበ ዶ ደው ኢላ ትኸውን? ሓቅኻ ደንጉየ እንድየ ዘለኹ። ንስኺ ደኣ ተሳፊርኪ እምበር ኣለኺ። እዛ ዓለም ክትዘውር ከላ እኮ ንዓና ሒዛ እያ ኮለል ትብል። ብሓደ ምድያብን ብሓደ ምውራድን የለን። ሓደ ድይብ፣ ሓደ ወርድ። በቃ። ኣበይን ከመይን ደኣ ወደይ? እቲ ዝውለድ ይድይብ፣ ዝመውት ከዓ ኮለል ኣብቂዑ ይወርድ። ኣጠዓዒምኪ ዲኺ ኣየጠዓዓምክን ካልእ ጉዳይ እዩ። ግን እሱ እዩ እቲ ሓቂ። እቲ ዝኸይድ ክኸይድ ኣለዎ። ተመሊስኪ ብኡ ካብ ምሕሳብ። ሶሪ። ተመሊስኪ ብንብዓት ካብ ምሕሳብ ንኸይፈስስ ኣይትጋደሊ። ክኸይድ ተለዎ ክኸይድ ጥራሕ እዩ ዘለዎ። ሎሚ እታ ንመወዳእታ ዝነብዓላ መዓልቲ ክትከውን እያ። ብእውነት እየ ዝብለካ፣ ምሸት ወጋሕታ ክኾነለይ እዩ። ኣብ ኣጋ ግዜ ናብ ናይ ሰሓቕ መድረኽ ክሰጋገር እየ። ከምቲ ዝበልኩኻ፣ ዳግማይ ብዝተሓደሰ መንፈስ ኣብ ውሽጠይ ክውለድ እየ። ኣዝያ ተደንግጸኒ፣ ከመይ ንኽርተት ዝተፈጥረ ትመስለካ? መን? እዛ ነብሰይ። ብዛዕባ መን ዲና ንዕልል ዘለና? ተረዲኤኪ። ተረዲኤኪ ስገም ሓፍተይ። እዚ ሎሚ ምሸት ዝርከብ ሓጎስ ንመላእ ስድራ ቤትኪ ዝኸውን ሓጎስ ክኸውን መቸም ተስፋ እገብር። ኣይመስለንን። ከምኡስ ፈጺሙ ኣይመስለንን። እሞ ደኣ ፍርቂ ነብስኻ ጥራይ ምሕጓስ ይከኣል ትብልዮ? ከምቲ ብሓንሳብ ምውራድን ምድያብን የለን ዝበልካዮ፣ ብሓንሳብ ምብካይን ምስሓቕን ከኣ የለን። ስለዚ ተረኛ ኢኺ ማለት እዩ። ናይ ሰሓቕ ተረኛ። ከም ዝርእየኪ ግን ምስ ነብስኺ ዝተገዳዳዕኪ ኢኺ ትመስሊ ዘለኺ። ክሓተኪ ዶ? ኣብዚ ቦታና እንታይ ክትገብሪ ዲኺ ትኸዲ ዘለኺ? ክፋታሕ ከይደ ኣለኹ። ኣክንዲ ብመንግስቲ ብሽማግለታት መሪጸ። እንታይ ይዛረብ ኣላ? ክንደይ ጥዕም ብስራት ደኣሉ። ኦ፣ ዓቢ ነገር እምበር። እዚ ሎሚ ፍታሕ ኣበይ ይርከብ? እዋ። ዕድለኛ ኢኺ። ኣባህላኻ ኣይተረድኣንን። ፍትሕ ደኣ ኣብ ፈቐዶ ገዛ ኣትዩ ዘሎ? ቅድሚ ገለ እዋን ምስ በዓልቲ ቤተይ፣ ቅድሚ ገለ ግዜ ምስ በዓልቲ ቤተይ ተፋቲሕና። ሕጂ ኣብ ኣዝዩ ምዉቕ ሓዳር ኣለና። ስለዚ ሰብ ብፍቕሪ ብሰላም ኣብ ሓዳሩ ክነብር ተኾይኑ ክፋታሕ ጥራሕ እዩ ዘለዎ። እንታይ ኣማራጺ? ፈጺመ ድየ ክሕዘካ ዘይከኣልኩ? ከመይ ኢኻ ተፋቲሕካ ብሰላም ኣብ ሓዳር ምንባር? መጀመርታ ግን ምስ ነብስኺ ክትዕረቒ ከድልየኪ እዩ። ምስ ነብሰይ ደኣ እንታይ ዘባእስ ኣለኒ? ንነብሰይ ከሐጉስ እንድየ። ኣይመስለንን። ምስ ነብስኺ ብዙሕ ዘባእስ ነገር ኣለኪ። ከም ዝርእየኪ ምስ ነብስኺ ተፈላሊኺ ኣለኺ። ምስ ሕመቕኪ ተሓቋቒፍኪ ከይትህልዊ ምስትብሃል ከድልየኪ። መንገዲ ግን ጽቡቕ ኣለና ድዩ? እውይ ኣነ ኣርስስቲ። ክላእ ናተይ ነገር ስቕ ኢልካ እዩ በጃኻ። ሓሊፍናዮ እንዲና ደኣ። ግርማዊ ሓወይ በጃኻ ብሕልመይ ከይኩለፈኒ። በጃኻ ኣቋራጭ መገዲ። ውነና ዝኸለሎ ናብ ብኽያት ዝወስድ ቀታል ሰሓቕ ኣሎ። ነገራት ምግንዛብ ብዝመጽእ ሓስብና ንደልዮ ዘይኮነስ ዘድልየና ምፍላጥ እዩ ልቦና። ኣይ ንሕና ሰኣን ምስትውዓል ዘለና ዕድል፣ ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። ኣይ ንሕና ንሕፍንቲ ክንብል ቀፎ ነጥፍእ። ኣይ ንሕና ዘይረኣናዮ ክንቅበል ሽሻይና ንደፍእ። ንምዃኑ ኸ ኣሎ ድዩ ፍጹም ዕግበት? ንምዃኑ ኸ ኣሎ ድዩ ፍጹም ርኽበት? ንምዃኑ ኸ ኣሎ ድዩ ፍጹም ደስታ? ንምስጋን እምበር ዘለካ ዛ ጸጋኻ ምፍላጥ ብሕልና ምእዛዝ ጥበብ እምበር ሓጎስካ ምፍታሕ ኣብ ኢድካ ዘሎ ብልብኻ ምፍቃር። እንታይ መስለኪ ስገም ሓፍተይ? ኣቋራጭ መንገዲ ስለ ዝጠፍኣኒ ኣይኮንኩን። ኣቋራጭ ሓሳብኪ ግን ክፍጸም ኣይደለኽዎን። ተወዲኡ። እዋእ፣ ስለምንታይ? ዘህይወትካ? ወረግ እንታይ ይምልከተካ? ኣንታ ከመይ ዓይነት ሰብ ኢኻ? እዋእ፣ ኣንታ ከመይ ዓይነት ሓሳር ኢኻ ንስኻ? ግርማዊ በጃኻ ባዞም ሽማግለታት ከነርክቦም ኣለና። ሽማግለታት፣ ሽማግለታት ከ ኢልክዮም ዘይማዕርጎም ዝተሸከሙ ሽማግለታት። ብዛዕባኦም ኣይትሻቐሊ። ዓቢ ጉዳይ እንድዮም ረኺቦም። ንሳቶም እሞ ናብ ዝኸድዎ የብሎምን። ብእውነት ሓዳርኪ ተበቲኑ ክሳብ ዝርኢ ፈጺሞም ኣይከዕርፉን እዮም። ተኣምን፣ ከም ሎሚ ናይ ሓጎስ ስምዒት ተቐላቒሉኒ ኣይፈልጥን። ሓቂ ሓይሽ ግን ውሽጠይ ፍርሕ ፍርሕ ይብል። ትብዓት ይስእን። መዋእልካ ዝሃነጽካዮ ህንጻ ምፍራስ ዝፈጥረልካ ስምዒት ቀሊል ኣይኮነን። ግን ከኣ ዋጋ ኣይረኸብኩሉን። እንታይ እሞ ክገብር? ሓደ ሓቂ ኣሎ። ኣብ ዓለም ፍጹም ዕግበት ዝበሃል ነገር የለን። ጸገምና ነቲ ዝጎደለና ንእሽቶ ነገር ክንምልእ ክንብል ነቲ ዘለና ዓቢ ነገር ኢና ነጥፍእ። ኣብ እዋኑ ቅኑዕ ዝመስለና ግን ጌጋ ርድኢት ንህይወትና የበላሹ። ገዛእ ርእስና ምሉኣት ዘይኮነ ምሉእ ሰብ ግን ንጽበ። መጻምድትና ምሉእ ነገር ክንጽበ ከለና ግን ምሉኣት ዘይምዃንና ክንዝክር ይግባእ። ኣነ እሞ ምሉእ ሰብ ዘይተጸበኹ። እቲ ፈጣሪ ዝሃበኒ ሓርነት ግን ክውንኖ ደልየ። ሕጂ ንድሕሪት ዝመልሰኒ ሰብ ኣየድልየንን እዩ። ሄሎ። ሄሎ ኣዜበይ። ኣምላኽ ይመስገን፣ ከመይ ውዒልኪ? እወ፣ ይኸይድ ኣለኹ። ሎምስ ክውዳእ እዩ ደሓን፣ ክውድእ እየ ሎምስ። በቃ ደሓን ወዲኤ ክድውለልኪ እየ። እሺ፣ ቻው። እንታይ መስለኪ ስገም ሓፍተይ? ክንነብር ከለና ዘናብሩና ብዙሓት እዮም። ክንመውት ከለና ግን ዘፋንወና እምበር ዘማውተና የለን። ብተደጋጋሚ ክድወለኪ፣ ንስኺ ሞባይልኪ ክትዓጽዊ ክርእየኪ ጸኒሐ። ክሓተኪ እባ፣ እዞም ሽማግለታት ምስ ሓዳርኪ ክትዕረቒ ክንድዚ ዝኣክል ዶ ደዊሎምልኪ ክኾኑ? ኣብ ሓዳር ምህላውኪ ጸገም ዝኾንኪ እዮም ይመስሉ። ንኽፋትሑኺ ጉያ ጉያ ይብሉ ኣለዉ። ግና ምስ ነብስኺ ተፋቲሕኪ ምህላውኪ ክትዝክሪ ኣለኪ። ምስ በዓልቲ ቤተይ ከምዚ ሕጂ ሓሲብክዮ ዘለኺ ፍትሕ ክንፋታሕ ወሲንና ኔርና። ኣብ ሽዑ በጺሖም ብዙሓት ሰባት ናብ ገዛና እናተመላለሱ፣ ከመይ ጌርና ስድራ ቤት ከየባኣስና ብሰላም ንፈላለ ብዙሕ መኺሮምና። ሕሉፍ ሓሊፎም ጉዳይ ቆልዑ ክዝትይሉ ጀሚሮም። ግና ሓደ ሓቂ ኣሎ። ማዕጾና ተዘይንኸፍት፣ እቲ ክብረትና ብዋጋ ዕዳጋ ኣይመእተናዮን። ሰብ ባዕሉ እዩ ክብረቱ ዝሸይጥ። በዓል ቤተይ ንዓለም ኣይፈልጣን። ይነብር ከም ዘሎ ዘዘኻኽሮ ሰብ የድልዮ ኣሎ። መሓዙተይ ሰብኡተን ከም ድሌተን ክወጻ፣ ናብ ድላየን ክኸዳ፣ ኣብ ደስ ዝበለን ከምስያ፣ ምስ ደስ ዝበለን ክራኸባ፣ እዚ ንዓይ ኣይምልከተንን እዩ። ኣብ ህይወት ሓንሳብ ዶ ኣይኮናን ንነብር? ንሰን ኣብ ህይወተን እምበራ፣ ንስኺ ብህይወትኪ ንበሪ። እዚኣ እያ ዘረብኡ በቃ። ኣይ፣ ብቐደሙ ሓዳር ሕዳር ተባሂሉ እንድዩ። ውይ፣ ቻው፣ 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 ቻው። ከመይ ተባዒሉ? እንታይ ደኣ ምሸት ምድሪ ክዳን ቀያየርኪ? ደስ ዋላስ ወጺኺ ውዒልኪ? ነጊረካ ምሽ? እንታይ ኢልኪ ክትነግርኒ? ዋ፣ ምስ መሓዙተይ ናይ ምዝንጋዕ መደብ ኣለና ክወጽእ እየ ዶ ኣይበልኩኻን? ኣበይ ዲኺ በጺሕኪ? ቆልዑት ኣብ ገዛ ገዲፍክስ ደገ ወጺኺ ክትሓድሪ? እሞ መይ ተበልኒ? ንዓኻስ ደቅኻ ዶ ኣይኮኑን? ስለዚ? ጉዳይ ቆልዑ ንበይነይ ድዩ ዝምልከት? ትሕት በሊ። ትሕትና ልቦና እዩ። ኣብ ካልእ ኣንፈት ገጸይ ንኽኸይድ ኣይትደፋፍእኒ። ሕጂ ብሕጽር ዝበለስ፣ እስርቲ ስለ ዝኾንኪ ካብ ገዛ ኣይትወጽእን ኢኺ። ንሱ ድዩ ዘረባኻ? ከም መረኽቲ? ናይ ደገ ናይ ዕብዳን ዘይኮነ፣ ናይ ሓዳርኪ ምርኽቲ ኩኒ እየ ዝብለኪ ዘለኹ። ሕጂ ኸኣ ኣብ ካልእ ከይንባጻሕ ክዳንኪ ቀይርኪ ሰላም ጌርኪ ደቅሲ። ምሳኻ ሰላም ክረክብ? ፍትሕ ተባሂልካ ኣይደልን፣ ቆልዑ ሓዝ ተባሂልካ ዒሚም። እንታይ ዓይነት ናብራ እዩ እዚ? ዋ። ኣበይ ገዛ እያ ትኸይድ ዘላ? ርዳእ ደብረኒ። ኣብ ሓዳር ምህላውኪ ክሳብ ክንደይ ክብርቲ ምዃንኪ ኣይተረዳእክን ከይህሉ። እተን ኣብ ሓዳር ዘየለዋ ክብረት የብለንን ማለት ኣይኮነን። ግን ከኣ ክብረተን ንኽሕልዋ ዘሕልፍኦ ቃልሲ ቀሊል ከይመስለኪ። ዓወት መንግስተኣብ ዝበሃል ጸሓፋይ ትፈልጥዮ ዶ ትኾኒ? ወሪዱኒ፣ ኣይፈልጦን እየ። ስለምንታይ ኢና ሓንቲ ተኽሊ ክትዓቢ ከላ ብኽልተ ወገን ባላ ደጊፍና ነዕብያ? እንዴ፣ ከይትወድቕ ንኸውን እምበር። ጽቡቕ ኣለኺ። እታ ተኽሊ ተመልሚላ ንፋስ ናብትን ናብትን ከየብላ መታን ብኽልተ ባላ ደጊፍና ነዕብያ። ቆልዑ ድማ ልክዕ ከም ተኽሊ እዮም። ቆልዑን ተኽልን ደኣ እንታይ ደራኽብ ኣለዎ? ራኸቡ እምበር። ከምቲ ነታ ተኽሊ ንፋስ ናብዝን ናብትን ከየብላ፣ ተመልሚላ መታን ንኽትዓቢ፣ ብኽልተ ወገን ክልተ ባላ ደጊፍና ነዕብያ። ቆልዑ ድማ ኣቦን ኣደን ብየማንን ብጸጋምን ኮይኖም ተመልሚሎም ከም ዝዓብዩ ይገብሩ። ደቅኺ ተመልሚሎም ክዓብዩ ትደሊ እንተለኺ ድማ፣ እዛ ነገር እዚኣ ጥራሕ። እሞ ኣነ እንታይ ክገብር ደለኒ? ሓጎስ ናይ ህይወተይ ከ ተቐቢሩ ትረፍ? እንዴ ህፃን፣ ከምኡ ኢለ ደ። ግን ደቅኺ ዝያዳ ዘፍቅርዎ ነገር እንታይ እዩ? ብቐንዱ ኸ ተፍቅርዮም ዶ? እንታይ ዓይነት ሕቶ እዩ እባ? ደቀይ ደኣ እሞ ህይወተይ እንድዮም። የፍቅሮም ጥራይ። እቲ ዘየደቅስ ግን ኣቦኦም ይዓለሞ። ሪኢኺ? እቶም የፍቅሮም እየ፣ ህይወተይ እዮም ትብልዮም ዘለኺ ደቅኺ፣ ካብ ዘፍቅርዎ ክትፈላልዮም ምሕሳብኪ ንባዕሉ፣ ንሓጎስኪ ክትብሊ ሓጎሶም ምቕታል፣ እዚ ምልክት ፍቕሪ እዩ? ኣይመስለንን። ወለድና ንውሉደን ክብሉ ዘሕልፍዎ ቃልሲ ቀሊል ድዩ? ሰሚዕካ ኣለኻ? እዚ ትገብርዎ ዘለኹም ዋጋ ከኽፍለኩም እዩ። እንታይ ክገብር ክመጽእ ኣነ? ካብ ሓዳረይ ዝኾነ ይኹን ሓይሊ ዝፈልየኒ ከም ዘየለ ነጊረኩም እንድየ። ደሓር ከኣ ሃኒጽኩም ስለ ዘይትኽእሉ ዲኹም ክትፈላልዩ ትጓየዩ ዘለኹም? ትገብርዎ ዘለኹም ብቕልጡፍ ተቋረጽኩሞ ይሓይሽ። ኣይኮነን ብሓንሳብ ኣለና። ተዘይኮይኑ ነቶም ናተይ ሽማግለ ንኸይከዱ ነጊረዮም ኣለኹ። ቻው፣ ቻው፣ ቻው። ክሓተኪ ዶ ሓደ ነገር? ኣዴኺ ነዚ ነገር እዚ ፈጺማቶ ተትነብር፣ እሞ ድማ ኣቦኺ ሓዳረይ፣ ደቀይ፣ ናብራይ እናበለ ነዚ ነገር እዚ ተትውዕሎ፣ እንታይ ምተሰምዓኪ? እስከ ሓቂ ተዛረቢ። ውይ፣ ኣደይ? ነቦይ? እወ። ውይ፣ እንድዒ፣ ዝጸላእክዋ መስለኒ። ኺድ፣ ብዛዕባ ህይወትና ብዙሕ ስለ ዘይንዛረብ ኢና እምበር፣ ናተይ ነገር ዶ ከዕልለኪ? እሺ። ቆልዑ ደኣ ድሮ ኣብጺሕክየን መጺኺ? ኣበይ ደኣ ሓዲርካ? ካብ ምምሳይሲ ናብ ምሕዳር ተሰጋጊርካ? ለውጢ ምዃኑ ድዩ? መጀመርታ እቲ ምኽንያት ተትሓትኒ ምሓሸክን። ስቕ ኢልካ ኣፍኪ ዝሃበኪ ትዛረቢ። ዘይትሓትኒ ዶ ኢልካ? ስለምንታይ ክድውለልካ ከለኹ ዘይትቕበለኒ? እንታይ ዓይነት ንዕቀት እዩ ግን? ሓደ ዓርክና እንዲ ከም ገለ ጭንቀት ሒዙስ ሙሉእ ለይቲ ክነረጋግኦ በቃ ግዜ በየን ከይዱ ተረዳእናን። ክትውስኸሉ ዶ? ግርም እባ፣ ጭንቀት ገዛኻ ዘየረጋጋእካስ ጭንቀት ካልኦት። ኣታ ኣኺልኪ ድዩ ከምዛ ጣንጡ ኒን እንዳበልኪ ክትነብሪ? ቁሩብ ክተዕርፊ ትኽእልን? ባእ። ብዝኾነ፣ ካብ ቤት ትምህርቲ መጸዋዕታ መጺእና ኣሎ። እንታይ ዓይነት መጸዋዕታ ደኣ ሕጂ? ብቐዳማይ ምሽ ኬድኪ ነይርኪ? እቲ ዓቢ ኣብ ክፍሊ ይድቅስ፣ ንበይኑ ክኸውን ደልዩ። ትምህርቲ እውን ሓሚቑ ኣሎ። እዚ ጉዳይ እዚ ናብ መርመራ ከሕልፎ ወሲኖም ኣለዉ። እዞም ዓዲ ኸኣ ገለ ዓይነት ዓዲ በጃኺ። ባእ፣ ካብ ዓቢ ቆልዓ ዝእመነሉ ዓዲ። ያ ደቅስና ሕጂ እሞ ቀስ ኢልኪ ብዛዕባኡ ንዘራረብ። ሓቅኻ እስኻ ድቃስ ተራኢካ። ግደፍና እያ። ዳሕራይ ከ ደኣ ብኸመይ ደቀስኩሞ? ምድቃስ ዶ በልኪ? ድሕሪ እታ መዓልቲ እቲኣ ድቃስ የለን። ህይወት ዝርግርግ ኮይኑ። ከመይ ትውዕል? ዘለውዎ ኣድራሻ ሓቢሮምና ኣለዉ። ክንሪኦም እውን ተፈቒድና ኣሎ። እዋ፣ ተደዊሉ ነይሩ። ክንከይድ። እውይ፣ በስመ ኣብ። ደቅኹም ወሲዶሞ? ወይ ኣነ፣ ኣታ ከምዚ ከሎ ድዩ? ሄሎ ፀሃየ። እዋይ፣ ኣታ ፀሃየ፣ ኣሬታ ጠጠው ኣቢላኩም። ደሓን ኣይትነድር። እቲ ሓሳብ ኣቋሪፀዮ ኣለኹ። ከምቲ ምስ ነብሰይ ዝፈላለኹምኒ ምስ ነብሰይ ዘራኽበኒ ሰብ ረኺበ ኣለኹ። ስራሕና ገዲፍና። እዚ ቀሊል። ዋጋ ሓዳር እዩ ዘይርከብ እምበር ዋጋኹምሲ ደሓን ክኸፍሎ እየ። ሕጂ ጥራይ ንገሮም። ክፋታሕ ከይድ ኣለኹ። እንታይ ኣብኡ ደኣ? ምስ ሕመቐይ፣ ምስ እከይ ሓሳበይ፣ ምስ ጽልእን ቅርሕንትን፣ ምስ ናይ ዕብዳን ስምዒታተይ ተፋቲሐ፣ ምስ ሓዳረይ ከኣ ክዕረቕ እኸይድ ኣለኹ። ኣብ እዝኒ ኣዕጺዋ በል። ንሰናይ ነገር ዝኸውን ትብዓት ደኣ ካበይ ክመጽእ? ንበዓል ቤትኪ በል ደውልሉ። እንታይ እሞ ክብሎ? እቲ ዝበሃል ሽዑ ክመጸኪ። ደውልሉ ጥራሕ። ትሃርም ኣላ። ሄሎ። ክፋታሕ መጽእ ኣለኹ። ኖ፣ ኪዳነይ፣ ከምኡ ፍታሕ ኣይኮነን። ምስ ሕሉፈይ፣ ምስ ሕማቕ ስምዒታተይ፣ ምስ ጽልእን ቅርሕትን ተፋቲሐ፣ ምሳኻ ኸኣ ክዕረቕ መጽእ ኣለኹ። ንገዛ እባ ሕለፍ። እሺ፣ በቃ። ግርማዊ። ነዚኣ ኸኣ ፍትሕ በዚ ሎሚ ኣበይ ይርከብ ዝበልኩኺ። ምስ በዓልቲ ቤተይ፣ ምስቲ ናብ ሓዳርና ንፋስ ዘእቱ ትዕቢት፣ ጽልኢ፣ ቅርሕንቲ፣ ኮታ ኩሉ ሕማቕ ነገር ዝተፋታሕና። ናብ ህይወትኪ ዝቐረበ ሰብ በዓል ቤትኪ እዩ። ህይወትኪ ድማ ሃብዮ። ከይትዕሽዊ። ንገዛ ሓሊፉ ኣሎ። ዘይውዳእ ዝመስል ውነና ዝኸለሎ ናብ ብኽያት ዝወስድ ቀታል ሰሓቕ ኣሎ። ነገራት ምግንዛብ ብዝመጽእ ሓስብና ንደልዮ ዘይኮነስ ዘድልየና ምፍላጥ እዩ ልቦና። ኣይ ንሕና ሰኣን ምስትውዓል ዘለና ዕድል፣ ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። ኣይ ንሕና ንሕፍንቲ ክንብል ቀፎ ነጥፍእ። ኣይ ንሕና ዘይረኣናዮ ክንቅበል ሽሻይና ንድፍእ። ግርማ ሓወይ፣ ብጣዕሚ እየ ደመስግነካ። ግርማ ህይወተይ ከስተውዕል ተሓገዝካኒ። ሎማዓንቲ ምሳሕ ምሳና ኢኻ። ንዓኒ እሞ ደሓን። ሎሚ ደኣ ናይ ይቕሬታን ምትሕሓስን መዓልቲ እምበር ግበራ። ግዳ መብጽዓ ሓደ መዓልቲ ምስ በዓልቲ ቤተይ ክንመጽእ ኢና። ግድን ከኣ እምበር፣ ግድን። ግን ተጠንቀቒ። እቶም ሽማግለታት ከይጸንሑ እሞ ብዘይ መደብና ከየእትዉና። ከይረኣዩኒ። ያ፣ በቃ ብሩኽ መዓልቲ ጽገ ሓፍተይ። ደጊመ የመስግነካ ግርማ ሓወይ። ብዙሕ ዓይነት ፍትሕ ከም ዘሎ ንኹሉ ሰብ ዳነገርኩ ክኸይድ እየ። ደጊመ ኸኣ የመስግነካ። ምስጋና ዘድልዮ ኣይኮነን። ዘይሰናይ ነገር ንኹልኻ እዩ ጽቡቕ። እወ፣ ሱስ ሓቅኻ። ያ። ትፈልጦ እዩ ግን ትፈልጦ። በቃ ኣይንጣፋእ፣ ክድውለልካ እየ። ሓራይ ስለሚና። እሺ ግርማ ሓወይ፣ ሰላም መዓልቲ። እውይ፣ እሺ ግርማ ሓወይ፣ ገንዘብ ከይሃብኩኻ ወይ ኣነ። ኖ፣ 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 ከፊልካ። እውይ፣ ኖ፣ ኖ፣ ንዓ፣ በጃኻ። እውይ። ኣታ ግርማ ሓወይ፣ በጃኻ ስራሕ። ማለት ጥራይ ኣይታተቲ። እውይ፣ ኣብ ካሕሳኻ በለ የውዕለኒ። ቴንክ ዩ ግርማ ሓወይ። ምስ ደንጎኻ በዓል ቤት ክተም ሽማግለ ዝኸሰረ እኮ ሓቅኻ ኣይመስለንን። ኢኻ። ቻው፣ ሰሚና። ቻው፣ በቃ፣ ሰላም መዓልቲ። ንሕና ሰኣን ምስትውዓል ዘለና ዕድል። ኣይ ንሕና ካብ ሰብ ሓሊፍናስ ፈጣሪ ንብድል። ኣይ ንሕና ንሕፍንቲ ክንብል ቀፎ ነጥፍእ። ኣይ ንሕና ዘይረኣናዮ ክንቅበል ሽሻይና ንድፍእ። ንምዃኑኸ ኣሎ ድዩ ፍጹም ዕግበት? ንምዃኑኸ ኣሎ ድዩ ፍጹም ርኽበት? ንምዃኑኸ ኣሎ ድዩ ፍጹም ደስታ? ምምስጋን እምበር ዘለካ ምዕዛዝ፣ ጸጋኻ ምፍላጥ ብሕልና ምእዛዝ፣ ምጥባብ እምበር ሓጎስካ ምፍታን፣ ኣብ ኢድካ ዘሎ ብልብኻ ምፍቃድ።